ሰላም፣ ከመይ ቀኒኹም ክቡራት ተኸታተልቲ መደባት ኤር ቲቪ? ብሓፈሻ ተኸታተልቲ ሰሙናዊ ፍጻመታት ስፖርት ድማ ብፍላይ ንሎሚ ሰሙን እውን ዝተፈላለዩ ስፖርታዊ ፍጻመታት ውሽጢ ሃገርን ወጻእን ሒዝና ቀሪብና ኣለና። ንምክትታልኩም ብኽብሪ ንዕድም። ብሰንበት 26 ለካቲት ሻሙናይን ናይ መወዳእታን መድረኽ ዘካየደ ዙር ሩዋንዳ 2023 ኤርትራዊ ተቐዳዳማይ ጋንታ ግሪን ፕሮጀክት ባርዲያኒስ ኤስኤፍ ሄኖክ ሙሉብርሃን ሻምፒዮን ኮይኑ። ሻምፒዮን ኣፍሪቃ 2022 ከምኡ ኸኣ 2023 ሄኖክ ሙሉብርሃን ንብጫ ማልያ ኣብ ሳልሳይ መድረኽ ቀዳማይ ብምውጻእ ለቢስዋ እኳ እንተነበረ፣ ኣብ ራብዓይ መድረኽ ብተቐዳዳማይ ጋንታ ቶታል ኤነርጂ ቶማስ ቦነት ተመንጢሉ ነይሩ። ኣብ ሻብዓይ መድረኽ ግን ነቲ ምስ ቀዳማይ ዝነበሮ ናይ ግዜ ፍልልይ ብምሕዋዩ ደጊሙ ኣብዚ ትማሊ ዝተኻየደ ሻሙናይን መዛዘምን መድረኽ ብብጫ ማልያ ወቂቡ ውድድሩ ኣካይዱ። ፍልልዩ ዓቂቡ ስለ ዝኣተወ ኸኣ ዕዉት ዙር ሩዋንዳ 2023 ክኸውን ክኢሉ። ዙር ሩዋንዳ ኣብ 2019 ኣብ 2.1 ሓይሊ ፈረስ ካብ ዝሰጋገር ሎሚ ዓመት ንሓምሻይ ግዜኡ ተኻይዱ። ካብቲ ሓሙሽተ ከኣ እንሆ ሕጂ ሄኖክ ሙሉብርሃን ተወሲኽዎም እቲ ኣርባዕተ ብዓወት ኤርትራውያን ተዛዚሙ። ኣብ 2019 ምስ ጋንታ ኣስታና ዝጻወት ዝነበረ መርሃዊ ቅዱስ ኣብ 2020 ምስ ሃገራዊት ጋንታ ኤርትራ ብምዃን ናትናኤል ተስፋጽዮን ኣብ 2022 እውን ናትናኤል ምስ ኢጣልያዊት ጋንታ ኣንድሮኒ ጂያካቶሊ ብምዃን ደጊሙ ተዓዊቱ ኣሎ። ሄኖክ ሙሉብርሃን ከኣ ታሪኹ ኣብ ሰነድ ኣንቢሩ ኣሎ። ኣብዛ ዛዛሚት መድረኽ ጸወታ ካብ ቀዳመይቲ ኪሎ ሜተር ብናህሪ ጀሚሩ። ተደጋጋሚ ናይ ምምላቕ ፈተነ እኳ እንተነበረ፣ መብዛሕትኡ ግዜ ሄኖክ ሙሉብርሃን ዝወዳደረላ ጋንታ ግሪን ፕሮጀክት ንኹሉ መጥቃዕታት ከተምክኖ ትፍትን ነበረት። ኣብ መበል 6.6 ኪሎ ሜትር ኣብ ዝነበረት ናይ ዓቐብ ነጥቢ ኣኽሊሉ ኣረፋይነ ራብዓይ ኣትዩ። ኣብ መበል 10 ኪሎ ሜትር ኪክስቴፕ መጥቃዕቲ ብምፍናው ክፍለዩ እኳ እንተፈተኑ፣ ሄኖክ ሙሉብርሃን በይናዊ ተበግሶ ብምውሳድ ናብ ቅድሚት ምውጻእ ነታ ጉጅለ ኣርከባ። ቶታል ኤነርጂ እውን ካልኣይ መጥቃዕቲ ብምውሳድ ብጫ ማልያ መን ወሰደ ንምግማቱ ዘጸግም ገበርዎ። ብሓፈሻ ኣብቲ ዝተኻየደ ሓያል ውድድር ኤርትራዊ ሄኖክ ሙሉብርሃን ንውድድሩ ብ2 ሰዓትን 4 ደቂቕን 52 ካልኢትን ብምዝዛም ቀዳማይ ኮይኑ ብምእታው ሻምፒዮን ዙር ሩዋንዳ 2023 ክኸውን በቒዑ። እንግሊዛዊ ጆሴፍ ብላክሞርን ስጳኛዊ ቪክቶር ዴላ ፓርተን ድማ ካልኣይን ሳልሳይን ኮይኖም ተኸቲሎም ኣትዮም። ዳዊት የማነ ሻዱሻይ፣ መትከል ኢዮብ መበል 17፣ ኣኽሊሉ ኣረፋይነ መበል 33፣ ዳንኤል ተኽለሃይማኖት ድማ መበል 34 ተርታ ሒዞም ውድድሮም ፈጺሞም። ናሆም ዘርኣይን ዩኤል ሃብታብን ግን ንውድድሮም ክዛዝሙ ኣይከኣሉን። ሻምፒዮን ኣፍሪቃ ሄኖክ ሙሉብርሃን ብ28 ሰዓትን 58 ደቂቕን ሓደ ካልኢትን ዕዉት ዙር ሩዋንዳ 2023 ክኸውን እንከሎ፣ ኢጣልያዊ ዎልተር ካልዞኒ ብመዓልቲ በሊጹ ካልኣይ፣ ቤልጂማዊ ዊልያም ለሰርፍ ብሓንቲ ካልኢት ድሒሩ ሳልሳይ ደረጃ ሒዙ ውድድሩ ዛዚሙ። ዳዊት የማነ ሻብዓይ፣ መትከል ኢዮብ መበል 12፣ ዳንኤል ተኽለሃይማኖት መበል 30፣ ኣኽሊሉ ኣረፋይነ መበል 31 ተርታ ሒዞም ድማ ውድድሮም ዛዚሞም። ደቡብ ኣፍሪቃዊ ማርክ ፕሪትዘን ብ111 ነጥቢ ኣንበሳ ዓቐብ ዙር ሩዋንዳ 2023 ክኸውን እንከሎ፣ ኣኽሊሉ ኣረፋይነ ብ79 ነጥቢ ካልኣይ፣ ሄኖክ ሙሉብርሃን ብ48 ነጥቢ ሳልሳይ፣ ዳዊት የማነ ድማ ብ13 ነጥቢ መበል 14 ተርታ ሒዞም ውድድሮም ዛዚሞም። ኢጣልያዊ ዎልተር ካልዞኒ ብሉጽ መንእሰይ ዙር ሩዋንዳ ኮይኑ ተዓዊቱ፣ ኣኽሊሉ ኣረፋይነ ድማ መበል 12 ደረጃ ሒዙ ውድድሩ ዛዚሙ። ብጋንታ ስጳኛዊት ኢስካልታን ቀዳመይቲ ኮይና። ድሕሪ ተዓወቱ ንባንዴራ ኤርትራ ሒዙ ናብ መድረኽ ዝደየበ ሄኖክ ሙሉብርሃን ምስ ቴሌቪዥን ሩዋንዳ ዝገበሮ ዕላል፣ ናይ ሎሚ ዓመት ዙር ሩዋንዳ ብኹሉ መልክዑ ኣዝዩ በዳሂ ኮይኑ እዩ ቀሪቡ። ኩሎም ተቐዳደምቲ ኣዝዮም ሓያላት እዮም ነይሮም። ኣብ ናይ ሎሚ ዓመት ዙር ሩዋንዳ ሃገረይን ክለበይን ከጸውዕ ብምኽኣለይ ሓበን ይስምዓኒ። ኣብ ዝመጽእ ብክለበይ ዝወሃበኒ ውድድራት ድማ ከም ወትሩ ዓወት ከምጽእ ምዃነይ ቃል ይኣቱ። ንኹሎም ዘተባብዑንን ነዚ ውድድር ዝሰርዑ ኣካየድትን ድማ ከመስግን ይፈቱ ክብል ገሊጹ። ከም ዝግለጽ ዘሎ ሄኖክ ሙሉብርሃን በዚ ኣብዚ ዓመት ዘመዝገቦ ተኸታታሊ ዓወታት ክለቡ ኣብ ዝመጽእ ግንቦት ዝካየድ ጂሮን ዙር ዲ ኢጣልያን ምስ ቀዳሞት ከተሳትፎ ምዃና እዮም ታይም ኒውስ ዝተባህለት መርበብ ሓበሬታ ኣብ ገጻታ ገሊጻ ዘላ። ኣዝዩ ብሉጽ ሓኾራ እዩ። ኣብዚ ውድድራት ክከታተሎ ቀንየ። ከም ዝዕወት ርጉጽ እዩ ነይሩ። እቲ ምኽንያቱ ኣብዚ ውድድር ኤርትራ ካብ 2010 ነጀው ካብ ኦሎምፒካዊ ገዲም ተቐዳዳማይ ዳንኤል ተኽለሃይማኖት ክሳብ እቶም ሕድሪ ዝተሰከሙ ካልኦት ኤርትራውያን ተቐዳደምትን ወሲኽካ ዝለዓለ ኢድ ኣብቲ ዙር ኣንጺፋ ትርከብ ዘላ ብምዃና፣ ልዕሊ ማንም ድማ ሄኖክ ሙሉብርሃን ኣብዚ ሰዓት ሃኒጽዎ ዘሎ ቁመናን ብቕዓትን ኣፍካ ዘምዑ ኮይኑ እዩ ቀሪቡ ዝርከብ። ፕሮፌሽናል ኤርትራዊ ተቐዳዳማይ ቢንያም ግርማይ እውን ህያው ምስክር እዩ። በዚ መሰረት ድማ ዕዉት ዙር ሩዋንዳ 2023 ሄኖክ ሙሉብርሃን ኣሰሩ ይስዕብ ምህላዉ ዘርእዩ ክብል ተንታንን ጋዜጠኛን ቅድድም ብሽክለታ ፊሊፕ ሌጋርስ ኣብሪሁ። ሸሞንተ መድረኻት ዘጠቓለለ ዙር ሩዋንዳ 2023 ብሓፈሻ ተቐዳደምቲ 1129.9 ኪሎ ሜትር እዮም ሸፊኖም። ብጨንፈር ሚኒስትሪ ትምህርቲ ዞባ ማእከል ዝተሰርዐ ግጥማት ካልኣይ ደረጃ ኣብያተ ትምህርቲ ዝሓለፈ ቀዳመ ሰንበት ብዝተኻየዱ ጸወታታት ቀጺሉ ነይሩ። ኣብ ግጥማት ኩዕሶ እግሪ ናይ ካልኣይ ደረጃ ክሊ ዕድመ 15 ትሕቲኡን ኣስመራ ሓፈሻዊ ንርእሲ ዓዲ ባርካ ንልምዓት ሓላይ ንደንበ ሰምበል ብተመሳሳሊ ውጽኢት 2-0 ክረትዐን እንከለዋ፣ ቀይሕ ባሕሪ ንኢሳቕ ተወልደ መድህን 2-1፣ ኢብራሂም ሱልጣን ንሰምበል 3-2 ብዝኾነ ውጽኢት ኣፋንየነን። ኣብ ተመሳሳሊ ዕድመ ደቂ ተባዕትዮ ድማ ኣስመራ ሓፈሻዊ ንሓርነት 6-0፣ ሰማእታት ማይ ነፍሒ 4-0፣ ኢብራሂም ሱልጣን ንሰምበል 3-1፣ ኢሳቕ ተወልደ መድህን ንጻዕዳ ክርስትያን 2-0 ከሰንፈን እንከለዋ፣ ኣምባሃራ ምስ ስድያ፣ ቀይሕ ባሕሪ ምስ ደንደን፣ ሓላይ ምስ ደንበ ሰምበል ማዕረ 1-1 ክፈላለያ ክኢለን። ልምዓት ምስ ባርካ ድማ 2-2 ብናይ ሓባር ዓወት ተፈላልየን። ኣብ ናይ ርብዒ ፍጻመ መድረኽ ዝበጽሓ ናይ ካልኣይ ደረጃ ኣብያተ ትምህርቲ ዕድመ 16 ልዕሊኡን ብኩዕሶ እግሪ መርበብ ሰኪዐትን ብሰንበት ኣብ ዝቐጸለ ውድድር ድማ ኣብ ጸወታ ኩዕሶ እግሪ ዕድመ 16 ትሕቲኡን ደቂ ኣንስትዮ ኣስመራ ሓፈሻዊ ንቀይሕ ባሕሪ 1-0፣ ሓርነት ንጻዕዳ ክርስትያን 2-1፣ ባርካ ንደንበ ሰምበል 3-2፣ ሓላይ ንልምዓት 5-0 ስዒረነን። ኣብ ተመሳሳሊ ውድድር ደቂ ተባዕትዮ ኣስመራ ሓፈሻዊ ንድያ፣ ሓድነት ንቀይሕ ባሕሪ ብተመሳሳሊ ውጽኢት 1-0 ክረትዐን እንከለዋ፣ ባርካ ንሓላይ 4-0፣ ከምኡ ድማ ኢብራሂም ሱልጣን ንሰማእታት 5-4 ብፍጹም ቅላዕ ረቲዓታ። ኣብ ውድድር ኩዕሶ መርበብ ደቂ ኣንስትዮ ኣስመራ ሓፈሻዊ ንጻዕዳ ክርስትያን፣ ሓላይ ንልምዓት፣ ደንበ ሰምበል ንባርካ ብተመሳሳሊ ውጽኢት 3-0 ከሰንፈን እንከለዋ፣ ሓርነት ንድያ 3-2 ብዝኾነ ውጽኢት ንዓወታ ክውን ገይራቶ። ኣብ ናይ ደቂ ተባዕትዮ ድማ ኢብራሂም ሱልጣን ንደንበ ሰምበል፣ ማይ ነፍሒ ንሰምበል ብተመሳሳሊ ውጽኢት 3-1 ክረትዐን እንከለዋ፣ ቀይሕ ባሕሪ ንኣስመራ ሓፈሻዊ 3-0፣ ሓርነት ንድያ 3-2 ብዝኾነ ውጽኢት ኣሰኒፈንአን። ኣብ ውድድር ኩዕሶ ሰኪዐት ደቂ ኣንስትዮ ቀይሕ ባሕሪ ንእምባህራ 12-8፣ ሰማእታት ንሓርነት 30-16፣ ደንደን ደንበ ሰምበል 24-23፣ ባርካ ንልምዓት 34-17። ኣብ ናይ ደቂ ተባዕትዮ ድማ ቀይሕ ባሕሪ ንሓላይ 34-13፣ ሰማእታት ንኣስመራ ሓፈሻዊ 38-28፣ ልምዓት ንደንበ ሰምበል 39-30፣ ባርካ ንኢሳቕ ተወልደ መድህን 62-32 ረቲዐነን። በዚ መሰረት ናብ ውድድር ፍርቂ ፍጻመ ዝበጽሓ ኣብያተ ትምህርቲ ብኩዕሶ እግሪ ጾታ ደቂ ኣንስትዮ ኣስመራ ሓፈሻዊ፣ ሓርነት፣ ባርካ፣ ሓላይ ክኾና እንከለዋ፣ ኣብ ናይ ደቂ ተባዕትዮ ድማ ኣስመራ ሓፈሻዊ፣ ሓርነት፣ ባርካ፣ ኢብራሂም ሱልጣን እየን። ኣብ ኩዕሶ መርበብ ደቂ ኣንስትዮ ሓርነት፣ ኣስመራ ሓፈሻዊ፣ ሓላይ፣ ደንበ ሰምበል፣ ብናይ ደቂ ተባዕትዮ ድማ ቀይሕ ባሕሪ፣ ሓርነት፣ ኢብራሂም ሱልጣን፣ ማይ ነፍሒ ኮይነን ኣለዋ። ኣብ ውድድር ኩዕሶ ሰኪዐት ደቂ ኣንስትዮ ቀይሕ ባሕሪ፣ ሰማእታት፣ ደንደን፣ ባርካ፣ ተባዕትዮ ድማ ቀይሕ ባሕሪ፣ ሰማእታት፣ ልምዓት፣ ባርካ ምዃነን ህዝባዊ ርክባት ጨንፈር ሚኒስትሪ ትምህርቲ ዞባ ማእከል መምህር ብርሃነ ገብረእግዚኣብሄር ኣብሪሁ። ስፖርታዊ ውድድር ቤት ትምህርቲ ዋርሳይ ይከኣሎ ተዛዚሙ። ናይ ካልኣይ ሴሚስተር ስፖርታዊ ውድድር ቤት ትምህርቲ ዋርሳይ ይከኣሎ ብ10 ታሕሳስ 2022 ብውዕውዕ ስፖርታዊ መንፈስ ጀሚሩ። ሰለስተ ኣዋርሕ ንክልቲኡ ጾታ ዘሳተፈ ኣብ ውድድር ኩዕሶ እግሪ መርበብ ሰኪዐትን ዝተፈላለየ ርሕቀት ዝሽፍን ውድድር ጉያ ዘጠቓለለ ስፖርታዊ ንጥፈታት ከሰላስል ድሕሪ ምቕናዩ ድማ ሰንበት 26 ለካቲት 2023 ብውዕውዕ መንፈስ ተዛዚሙ። በዚ መሰረት ኣብ ኩዕሶ ሰኪዐት ደቂ ኣንስትዮ ቀዳመይቲ ጋንታ ዓራ፣ ካልኣይቲ ጋንታ ሆሚብ፣ ሳልሰይቲ ጋንታ ቤሉል። ብልጽቲ ተጻዋቲት ኩዕሶ ሰኪዐት ደቂ ኣንስትዮ ናእሚ ልኡል ካብ ጋንታ ሆሚብ። ኣብ ኩዕሶ ሰኪዐት ደቂ ተባዕትዮ ቀዳመይቲ ጋንታ ኦማል፣ ካልኣይቲ ደንደን፣ ሳልሰይቲ ጋንታ ቢሻ። ብሉጽ ተጻዋታይ ኩዕሶ ሰኪዐት ደቂ ተባዕትዮ ድማ ናታን ሙሴ ካብ ጋንታ ደንደን። ኣብ ኩዕሶ መርበብ ብደቂ ኣንስትዮ ቀዳመይቲ ጋንታ ዓራግ፣ ካልኣይቲ ጋንታ ሆሚብ፣ ሳልሰይቲ ጋንታ ቤሉል። ብልጽቲ ተጻዋቲት ኩዕሶ መርበብ ደቂ ኣንስትዮ ድማ ሳቤል ኣብርሃም ካብ ጋንታ ዓራግ ኮይና። ኣብ ኩዕሶ መርበብ ደቂ ተባዕትዮ ቀዳመይቲ ጋንታ ፈንቅል፣ ካልኣይቲ ጋንታ ሰላም፣ ሳልሰይቲ ጋንታ ቢሻ። ብሉጽ ተጻዋታይ ኩዕሶ መርበብ ደቂ ተባዕትዮ ሳሙኤል ብርሃነ ካብ ጋንታ ፈንቅል። ኣብ ኩዕሶ እግሪ ደቂ ኣንስትዮ ቀዳመይቲ ጋንታ ዛራ፣ ካልኣይቲ ጋንታ መሰል፣ ሳልሰይቲ ጋንታ ቤሉል። ብልጽቲ ተጻዋቲት ኩዕሶ እግሪ ደቂ ኣንስትዮ ድማ ሆሳእና ኣለም ካብ ጋንታ ሆሚብ። ኣብ ኩዕሶ እግሪ ደቂ ተባዕትዮ ቀዳመይቲ ጋንታ ቢሻ፣ ካልኣይቲ ፈንቅል፣ ሳልሰይቲ ጋንታ ኦማል። ብሉጽ ተጻዋታይ ኩዕሶ እግሪ ደቂ ተባዕትዮ ስዒድ ኢብራሂም ካብ ጋንታ ኦማል። ኣብ ውድድር ኣትሌቲክስ ናይ 100 ሜትሮ ደቂ ኣንስትዮ ክረአ እንከሎ፣ ቀዳመይቲ ኣርካና ሰሱንያስ ካብ ጋንታ ሆሚብ፣ ካልኣይቲ ሳቤላ ሃብታይ ካብ ጋንታ ዓራግ፣ ሳልሰይቲ ኣምለሰት ሃይለ ካብ ጋንታ ሆሚብ። ኣብ ናይ 100 ሜትሮ ደቂ ተባዕትዮ ቀዳማይ ናርኪድ ብርሃነ ካብ ጋንታ ፈንቅል፣ ካልኣይ ሙኒር ዑስማን ካብ ጋንታ ሰላም፣ ሳልሳይ ራኢ ተስፋልደት ካብ ጋንታ ደንደን። ኣብ ናይ 200 ሜትሮ ደቂ ኣንስትዮ ቀዳመይቲ ኣርካና ሰሱንያስ ካብ ጋንታ ሆሚብ፣ ካልኣይቲ ሊድያ ሓጎስ ካብ ጋንታ ደንደን፣ ሳልሰይቲ ሰሳይት ፍስሓጽዮን ካብ ጋንታ ዓራግ። ኣብ ናይ 200 ሜትሮ ደቂ ተባዕትዮ ቀዳማይ ናርኪስ ብርሃነ ካብ ጋንታ ፈንቅል፣ ካልኣይ ሳዕዲን ሓሰን ካብ ጋንታ ፈንቅል፣ ሳልሳይ ራኢ ተስፋልደት ካብ ጋንታ ደንደን። ኣብ ናይ 400 ሜትሮ ደቂ ኣንስትዮ ቀዳመይቲ ሊድያ ሓጎስ ሓጎስ ካብ ጋንታ ደንደን፣ ካልኣይቲ ሄርሜላ ሙሴ ካብ ጋንታ ቤሉል፣ ሳልሰይቲ ሳሮን ወልደኣብ ካብ ጋንታ ዛራ። ኣብ ናይ 400 ሜትሮ ደቂ ተባዕትዮ ቀዳማይ ኣሕመድ ኣጋር ካብ ጋንታ ቢሻ፣ ካልኣይ ዮሃንስ ተወልደ ካብ ጋንታ ፈንቅል፣ ሳልሳይ እስማዒል መሓመድ እድሪስ ካብ ጋንታ መቓልሕ። ኣብ ናይ 800 ሜትሮ ደቂ ኣንስትዮ ቀዳመይቲ ኣምለሰት ሃይለ ካብ ጋንታ ሆሚብ፣ ካልኣይቲ ዲያና መሓሪ ካብ ጋንታ ዓራግ፣ ሳልሰይቲ ዳናይት ብርሃነ ካብ ጋንታ ዓራግ። ኣብ ናይ 800 ሜትሮ ደቂ ተባዕትዮ ቀዳማይ ኣቤል ሃብተ ገብርኤል ካብ ጋንታ ኦማል፣ ካልኣይ ንጉሰ ሞጎስ ካብ ጋንታ ሰላም፣ ሳልሳይ ኣሕመድ ኣጋር ካብ ጋንታ ቢሻ። ኣብ ናይ 1500 ሜትሮ ደቂ ኣንስትዮ ቀዳመይቲ ዲያና ግርማይ ካብ ጋንታ ዓራግ፣ ካልኣይቲ ፌበን ክብሮም፣ ሳልሰይቲ ሊልያ ከሰተ ካብ ጋንታ ዓራግ። ኣብ ናይ 1500 ደቂ ተባዕትዮ ቀዳማይ ኣቤል ሃብተ ገብርኤል ካብ ጋንታ ኦማል፣ ካልኣይ ፋኑኤል ተኽለ ካብ ጋንታ ሰላም፣ ሳልሳይ ሮቤል ክብረኣብ ካብ ጋንታ ኦማል ብምዃን ውድድሮም ክዛዝሙ እንከለዉ፣ ጋንታ ዓራግ ናይ ዓመተ 2022-23 ጎብለል ኮይና ክትዕወት እንከላ፣ ኣብ መወዳእታ ብውልቅን ብጋንታን ዝተዓወቱ ካብ ኢድ ዝተፈላለዩ ሓለፍቲ ናይ ማእከል ስልጠና ቤት ትምህርቲ ዋርሳይ ይከኣሎ ዝተዳለወሎም ሽልማት ከም ዝተቐበሉ ሙሴ ኪዳነ ካብቲ ቦታ ገሊጹ። ሻምፒዮን ኩዕሶ መርበብ ከተማ ከረን ተዛዚሙ። ካብ 12 ሕዳር ጀሚሩ ኣብ መንጎ ሽዱሽተ ጋንታታት ደቂ ተባዕትዮን ኣርባዕተ ጋንታታት ደቂ ኣንስትዮን ብውዕውዕ ስፖርታዊ መንፈስ ክካየድ ዝጸንሐ ግጥማት ሻምፒዮና ከተማ ከረን ብሰንበት 19 ለካቲት ብክብ ዝበለ ስነ ስርዓት ተዛዚሙ። ኣብቲ ናይ መዛዘሚ ግጥም ፈለማ ዝተራኽባ ናይ ደቂ ኣንስትዮ ጋንታታት ሮራን ዛራን እየን ነይረን። ብውህሉል ነጥቢ ዛራ 12፣ ሮራ ድማ ብሓደ ነጥቢ በሊጻ 13 ሒዛ ብምንባራ ላዕለዋይ ኢድ ናብቲ ግጥም ሒዛት እያ። ጸወታ ኣብ ቀዳማይ ብረ ሰት ብመሪሕነት ሮራ 25 ብ21 እኳ እንተተዛዘመ፣ ድሒራ ዝተበራበረት ዛራ ኣከታቲላ ሰለስተ ግዜ ብምርታዕ ብሓፈሻ 3 ብ1 ተዓዊታ። እቲ ዝያዳ ምትህልላኽ ዝተራእየሉ ግጥም ንተዓዘብቲ ዝመሰጠን ግጥማት ደቂ ተባዕትዮ ኣብ መንጎ ዋካን ዛራን ዝተሰላሰለ እዩ። ዋላ እኳ ጋንታ ዋካ 24 ነጥቢ ምውህላል ሻምፒዮንነታ ኣረጋጊጻ እንተነበረት፣ እቲ ኣብ መንጎ ክልቲኤን ጋንታታት ዝጸንሐ ምትህልላኽ ነቲ ጸወታ ብዝያዳ ከም ዝምቅር ገይርዎ እዩ። ኣብቲ ሓያል ስፖርታዊ ምትህልላኽ ዝተራእየሉ ግጥም ድማ ዛራ 3 ብ2 ብዝኾነ ተቐራራቢ ውጽኢት ተዓዊታ። ኣብ መወዳእታ ካብ ደቂ ኣንስትዮ ዛራ ሻምፒዮን ብምዃን ዋንጫ ክትዓትር ከላ፣ ሮራን ናቕፋን ድማ ካልኣይትን ሳልሰይትን ብምዃን ንሽልማት በቒዐን። ካብ ደቂ ተባዕትዮ ዋካ ቀዳመይቲ ክትከውን ከላ፣ ኤራብ ካልኣይቲ፣ ዛራ ድማ ሳልሰይቲ ብምዃን ካብ ኢድ ዝተፈላለዩ ሓለፍቲ ዝተዳለወሎም ሽልማት ተቐቢሎም። እዚ ከምዚ ኢሉ እንከሎ፣ ኣብቲ ዕለት ንኣስታት 10 ኣዋርሕ ብፈደሬሽናት መርበብን ሰኪዐት ከተማ ከረን ክስልጥኑ ዝጸንሑ 175 ናይ ገራስሩት ቆልዑ ናይ ምስክር ወረቐት ከም ዝተዓደሉ ተስፋ ሚካኤል ገብሬስ ካብቲ ቦታ ዝሰደደልና ሓበሬታ ገሊጹ። ቤት ጽሕፈት ጨንፈር ስፖርት ዞባ ደቡብ ቀይሕ ባሕሪ ኣብ ኩለን ኣብያተ ትምህርቲ ንዝርከቡ መምህራን ስፖርት ኣብ ስርሖም ዝሕግዞም ዝተፈላለየ ስልጠናታት ሂቡ። እቲ ንሓሙሽተ መዓልታት ብግብርን ክልሰ ሓሳብን ዝተሰነየ ስልጠና ኣብ ኩለን ንኡሳን ዞባታት ኣብ ኣብያተ ትምህርትን ካብ ኣብያተ ትምህርቲ ወጻእን ንዝካየድ ስፖርታዊ ንጥፈታት ንምምዕባልን ምሕያልን ዓሊሙ ዝተኻየደ ኮይኑ፣ 38 መምህራን ስፖርት ዝተሳተፍዎ ኣገባብ ምስልጣን ህጻናት፣ እሩም ጸወታ፣ ምሕደራ ግዜን መባእታዊ ትምህርቲ ዳንነትን ሓባራዊ ስራሕን ዝብሉ ኣርእስታት ዝሓዘ ነይሩ። ሓላፊ ጨንፈር ስፖርት ዞባ ደቡብ ቀይሕ ባሕሪ ኣቶ ኢብራሂም ሳልሕ ኣብ ዘስምዖ ቃል፣ ስፖርት ብታሕቲ ክጅምርን ሰረት ክሕዝ ስለ ዘለዎ ምስ ንኣሽቱ ብቐረባ ዝራኸቡን ናይ ምስልጣኖም ምእላዮምን ሓላፍነት ዘለዎም መምህራን ስፖርት ስለ ዝኾኑ ብፍልጠት ዝተሰነየ ዕማም ከሰላስሉ መታን ዝተኻየደ ስልጠና ስለ ዝኾነ ብግብራዊ ስራሕ ከህብትምዎ ከም ዝግባእ ሓቢሩ። ኣመሓዳሪ ዞባ ደቡብ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ መዛዘሚ ዝገበሮ ቃል፣ ስፖርት ኪኖ ጥዑይ ኣካላት ምህናጽ፣ ፍቕርን ሓድነትን ዘትርር መንፈስ ተወዳዳርነት ዘሕይል ኮይኑ፣ ስፖርታውያን ብንኣሽቶም ብስፖርታዊ ስነ ምግባር ተኾስኪሶም ክዓብዩ መምህራን ስፖርት ብዕቱብነት ክሰርሑ ከም ዝግባእ ንምሕያል ስፖርት እቲ ዞባ ዘድሊ ምድግጋፍ ከም ዝግበርን ገሊጹ። ኣብቲ ኣጋጣሚ ሰልጠንቲ ዝተዳለወሎም ምስክር ወረቐት ካብ ኢድ ዝተፈላለዩ ሓለፍቲ ምቕባሎም ካብቲ ቦታ ዒሴ መሓመድ ኣረዲኡ። ሻምፒዮና ኩዕሶ ሰኪዐት ዞባ ማእከል ዓመተ 2022-23 ብቐዳምን ሰንበትን ኣብ መንጎ ቀዳማይን ካልኣይን ሳልሳይን ዲቪዥናት ደቂ ተባዕትዮን ደቂ ኣንስትዮን ኣብ ሜዳ ቦቸፊላ ቀጺሉ ነይሩ። በዚ መሰረት ብቐዳም ድሕሪ ቀትሪ ኣብ ዝተሰላሰለ ግጥም ፈለማ ንሜዳ ዝወረዳ ጋንታታት ሳልሳይ ዲቪዥን ደቂ ተባዕትዮ ዕዳጋ ሓሙስን ዳህላክን እየን ነይረን። ዕዳጋ ሓሙስ ኣብ ልዕሊ ዳህላክ 28 ብ19 ተዓዊታትላ። ስዒበን ዝገጠማ ጋንታታት ካልኣይ ዲቪዥን ደቂ ኣንስትዮ ማሪትን ዩኒቨርሲቲን እየን ነይረን። እዘን ክልቲኤን ጋንታታት ብደገፍተን እናማሞቐ እየን ህልኽ ጸወታ ዘንጸባረቓ። ኣብ መወዳእታ ብዓወት ጋንታ ማሪት 29 ብ19 ድማ ተዓዊታ። ኣብዛ ግጥም እዚኣ ተጻዋቲት ጋንታ ማሪት ኤሌም ደበሳይ ኣብ ዓወት ጋንታ ዓቢ ተራ ብምጽዋታ 11 ሸቶታት ኣመዝጊባ። ብወገን ተጻዋቲት ጋንታ ዩኒቨርስ ሉልያ ተኸስተ ብልጽቲ ተጻዋቲት ኮይና ውዒላ። እዚ ከምዚ ኢሉ እንከሎ፣ ብሰንበት ኣብ ሰዓታት ንግሆ ኣብ መንጎ ሳልሳይ ዲቪዥን ደቂ ተባዕትዮ ጋንታታት ASM 3 ምስ ተስፋ እያ ገጢማ። እዚ መሳጢ ጸወታ ዝተንጸባረቐሉ ግጥም ብዓወት ASM 3 32 ብ31 ብጸቢብ ውጽኢት ተዓዊታ። ስዒበን ዝገጠማ ጋንታታት ማሪትን ASM 2 እየን ነይረን። ማሪት 38 ብ15 ተዓዊታትላ። ኣብዛ ግጥም እዚኣ ተጻዋታይ ማሪት ኣሉኒ ኣብ ኤፍሬም 15 ሸቶታት ምዝጋብ ጸብለል ኢላ። ሳልሳይ ናይ መወዳእታ ግጥመን ዘሰላሰላ ጋንታታት ቀዳማይ ዲቪዥን ደቂ ተባዕትዮ ሓሬና ምስታ ዓሚ ሻምፒዮና ዝዓተረት ሲቲ ሰንተር እያ ገጢማ። እቲ ግጥም ብደያኑ በረኸት ኪዳነ፣ ዓወት መብራህቱን ተስፋይ ሊባኖስን ተመሪሐን እየን ውድድረን ዘካይዳ። እቲ ግጥም ሓያልን ህልኽ ጸሓይ ዝዓብለሎ ምንባሩ፣ ተጻወትቲ ሓሬና ነቲ ጸወታ ብግቡእ ብምንባቦም ኣብ ልዕሊ ሲቲ ሰንተር 80 ብ73 ክዕወቱ ክኢሎም። ኣብዛ ጸወታ እዚኣ ተጻወትቲ ጋንታ ሓሬና ኤቨን ዘርኡን ናሆም ተኪኤ 40ን 22 ብ15 ሸቶታት ምዝጋብ ኣብ ዓወት ጋንትኦም ዓቢ ተራ ብምጽዋት ጸብለል ክብሉ ተራእዮም። ብወገን ተጻዋታይ ጋንታ ሲቲ ሰንተር ኣሮን ዘካርያስ 18 ሸቶታት ንጋንትኡ ኣመዝጊቡ። እታ ኣብ ጽቡቕ ቁመና ትርከብ ብኣሰልጣኒ ክለብ ሓሬና ዮሴፍ ንጉሰ እትምራሕ እዚ ሎሚ ዓመት ዝካየድ ዘሎ ሻምፒዮን ኩዕሶ ሰኪዔት ተፈራሒት ኮይና ቀሪባ ከም ዘላ ኣፍቀርቲ ናይታ ዓውዲ ይገልጹ። እዚ ግጥማት ረቡዕ ካብ ሰዓት 5:30 ናይ ምሸት ኣብ መንጎ ቀዳማይ ዲቪዥን ደቂ ተባዕትዮን ደቂ ኣንስትዮን ኣትሒዘን ግጥመን ከካይዳ እየን። ቀዳመይቲ ጸወታ ድማ ናይ ደቂ ኣንስትዮ ንስሪ ምስ ኣለና፣ ናይ ደቂ ተባዕትዮ ድማ መኸተ ኣንጻር ምምሕዳር 40 ኣስመራ ውድድረን ከካይዳ ምዃነን ህዝባዊ ርክባት ፌደሬሽን ኩዕሶ ሰኪዔት ዞባ ማእከል ዮናስ ሃይለ ጸብጺቡ። ብምኽንያት መበል 33 ዓመት ዝኽሪ ስርሒት ፈንቅል ኣብ ከተማ ባጽዕ መዛዘሚ ውድድር ቴክቦል ተኻይዱ። እዚ ን9 ኣዋርሕ ኣብ ኣስመራ መጻረዪ ዝተኻየደሉ ውድድር ናይ ንጽል፣ ጽምድን ሕውስዋስ ጽምድን ውድድራት ዘጠቓለለ እዩ ነይሩ። ኣብ ዝተኻየደ መዛዘሚ ብንጽል ደቂ ተባዕትዮ ዴቨን ግብጻዊ፣ ብንጽል ደቂ ኣንስትዮ ሰገን ኣብርሃም፣ ብጽምዲ ደቂ ተባዕትዮ ዴቨን ግብጻውን ተመስገን ተኽለን፣ ብጽምዲ ደቂ ኣንስትዮ ሰላም ክብሮምን ሰገን ኣብርሃምን፣ ብሕውስዋስ ጽምዲ ድማ ዴቨን ግብጻውን ምስጋና መሓርን ቀዳሞት ብምዃን ተዓዊቶም። ንባእታታት ኩዕሶ እግርን ሰደቓ ቴኒስን ዘጠቓልል ቴክቦል ኣብ 2016 እዩ ብወግዒ ብደረጃ ዓለም ተኣታትዩ። ተጻወትቲ ብዘይካ ብኢድ ብካልእ ኣካላቶም ኩዕሶ እናሃረሙ ድማ ይጻወትዎ። ኣብ ዝሓለፈ ዓመት ናብ ሃገርና ዝተኣታተወ ቴክቦል ኣብ ትሕቲ ሃገራዊ ኮሚቴ ኦሎምፒክ ኤርትራ ብእትነጥፍ ኮሚቴ ዝካየድ ኮይኑ፣ ብደረጃ ሃገር ንምልላዩን ንምስፍሑን ውጥን ከም ዘሎ ኣብቲ ናይ መዛዘሚ ኣጋጣሚ ተገሊጹ። ክቡራት ተዓዘብቲ፣ ንሎሚ ሰሙን ዝተዳለወ ሰሙናዊ ፍጻመታት ስፖርት ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ምስ ተረፉ መደባት ኤር ቲቪ ንሓድገኩም። ብወገንና ግን ሰላም።